ሰላም ተኸታተልቲ ናይ ቻነል ከመይ ትኾኑ? ንሎሚ እምበኣር መደብ መስደመም ዝበልክዎ ታሪክ ሒዘልኩም መፂእ ኣለኹ። ሳብስክራይብ ጌርኩም ክጅምርዋ ምሕፀነኩም እን ተፈቲኹም እውን ላይክ ሼር ኣብ ቦታ ኮመንት እውን ርኢቶም ክፅብአ ይቐኒለይ። ቤት ማሕቡስ ደሴት ኣልካትራዝ ሳን ፍራንሲስኮ ኣሜሪካ ንዓለምና ኣዝዮም ሓደገኛታት ዝተባሃሉ ወንጀለኛታት ብፍሉይ ዝእሰሩሉ ቤት ማእሰርቲ እዩ። ኣብዚ ከም እስር ቤት ዘገልገለሉ ን29 ዓመታት ሓደገኛታት ዝተባሃሉ ገበነኛታት ከምኡውን ካብ ካልእ ቤት ማእሰርቲ ብምምላጥ መንግስታት ካብ ዝሰኩሑ ወንጀለኛታት ቅድሚ ዝቐፂለ ዝነግረኩም ዋላ ሓደ እውን እኳ ነታሪክ ከምልጥ ኣይተረኣየን። እዚ ቦታ ነዞም ኣዝዮም ሓደገኛታት እሱራን ክኸውን ዝተመርፀሉ ቀንዲ ምክንያት እዚ ስዕብ ትሕቲ ቅርፂ ስለ ዘለዎ እዩ። እዚ ቤት ማእሰርቲ እዚ እቲ ኣቃውማ ናይ ሓደ እስር ቤት ክህልዎ ዘለዎ ከም ወታሃደራት፣ ፖሊስ፣ ካሜራ ወዘተ ንጎኒ ገዲፍና እዚ ደሴት ብምዃኑ ጥራይ ብናይ ተፈጥራዊ ሓለዋ ባዕሉ እውን ሕልው እዩ። ሓደ እሱር ብዝኾነ ሜላ ካብቲ ቀፅሪ ቤት ማእሰርቲ እኳ እንተወፀ ኣብ ቅድሚኡ ዝፅበየ ውቅያኖስ እዩ። ቅድሚ እዚ እውን ካልእ ብድሆታት ኣለዎ። እቲ ውቅያኖስ ንባዕሉ ጎቦታትን ገደላትን ተኸበበ እዩ። ኣፃድፍ እንተሓለፍካ ውቅያኖስ ምሻርኪ ይፅበየካ ማለት እዩ። ስለዚ ድማ እዮም ካብዚ ቤት ማእሰርቲ ዘምልጥ የለን ኢሎም ፎይሎም ዝነበሩ። ካብዚ ሕጂ ቀፂለ ዝነግረኩም ታሪክ ግን እዚ ኩሉ እምነት ናይዚ ቤት ማእሰርቲ ኣትሪፎም ኣይኮነን ንምግባሩ ንምሕሳብ እውን ብዘደንቕ ሕውት ኣገባብ ኣምሊጦም እዚ ቤት ማሕቡስ ተዓፅዩ ናይ በፃሕቲ ማዕከን ክኸውን ዝገበሩ 3 እሱራት ታሪክ እዩ። እዞም እሱራት ዋላ ሕጂ እውን ፋይሎም ኣይተዓፀወን። FBI ነዞም እሱራት ካብ ውቅያኖስ ክወፁ ኣይከሉን እዮም ሞይቶም እዮም ኢሉ እኳ ጉዳዮም ተዓፀዎ። ፋይሎም ድሕሪ ናብ ኣሜሪካ ማርሻል ሰርቪስ ምሕላፉ ግን ሓደ ሓደሽቲ ናይ ህልውንኦም ምንጭታት ተረኽቡ። እዞም እሱራት ነቲ ውቅያኖስ ሰጊሮም ካብ ኣልካትራዝ ደሴት ብዙሕ ከይረሓቕካ እትርከብ ከተማ መኪና ሰሪቖም ከም ዘምለጡ ተሓቢሩ ነይሩ። FBI ዳ ነፂግዎ እምበር ካብዚ ንላዕሊ ኣእማኒ ዝኾነ ጭብጢ ካብ ቤተሰቦም ተረኺቡ እዩ። ስድሮም ከም ዝብልዎ ከዓ ኣብ ደቡብ ኣሜሪካ ብሰላም ከም ዝነብሩ ብተደጋጋሚ ኣድራሻ ዘይተፃሓፈ ፖስታ ከምኡውን ስእሊ ከም ዝሰድሎም ይዛረቡ። ካብቲ ደብዳቤ ካብ ዝተፃሓፉ ፅሑፍ ብስነ ሞያ እቲ ፅሕፈት ተመርሚሩ ናቶም ምዃኑ ተረጋጊፅሎም እዩ። እዚ ህዝብን መንግስትን ኣሜሪካ ሕንቅልሕንቅልተይ ዝኾነ መስደመም ታሪክ ሒዘልኩም መፂእ ኣለኹ። ሰናይ ምክትታል። ኣልካትራዝ ደሴት ካብ ናይ ሳን ፍራንሲስኮ ገማግም ውቅያኖስ ሓደ ማይ ርሕቀት ትርከብ። ኣብዚ ቤት ማእሰርቲ ዘለዉ እሱራት ነናቶም ፀበብቲ ክፍሊ ክህልዎኦም ከለዋ ን24 ሰዓታት ብፖሊስ ልዑል ሓለዋ ይግበረሎም። ሓደ ፖሊስ ን3 ኣምነናቶም ሸላ ዘለዉ እሱራት ተተመላሊሱ ክከታተሎም ይውዕልን ይሓድርን። ካብቲ ቀፅሪ ወፂኻ እውን ስናይፐር ዝሓዙ ሓለውቲ ኣለዉ። ሙሉእ እቲ ቀፅሪ ከዓ ብ6 ሜትር ቁመት ዝነውሓቱ ሬተ ዝተኸበበ እዩ። ፍራንክ ሞሪስ ከምኡውን ክላረንስ ጆን ኣንግለን ተባሃሉ ኣሕዋት ከመይ ገይሮም ነዚ ኩሉ ሓለዋ ሓሊፎም ኣምሊጦም ክሳብ ሕጂ ዘስደምም እዩ። እዚ ኣብ ስእሊ ንሪኦ ዘለና ፍራንክ ሞሪስ ይበሃል። ኣብ ኣሜሪካ ብዙሕ ቤት ማእሰርቲ ዝተኣሰረን ካብ ወዲ 13 ዓመት እንከሎ ኣትሒዙ ኣብ ገበናት ተዋፈረ ልዑል ናይ IQ መጠን ከም ዘለዎ ዝንገረሉ ሰብ እዩ። ደጋጊሙ ገበን ብምግባርን ብምእሳርን ፍሉጥ እዩ። ሞሪስ ካብ ቤት ማእሰርቲ ምህዳሙን ካልእ ኣካል ህይወቱ እዩ። ቅድሚዚ ካብ 4 ቤት ማእሰርቲ ኣምሊጡ ነይሩ። ኣብ መወዳእቱ ናብዚ ሓደገኛ ቤት ማእሰርቲ ዘሰጋገሮ እዚ ሓደገኛ ባህሪ እዩ። ክላሬንስ ከምኡውን ጆን ኣንግለን ተባሃሉ ኣሕዋት ኣብ ፍሎሪዳ ጆርጅያ ተወሊዶም ዝዓበዩ እዮም። እዞም ኣሕዋት ብሕውነት ጥራይ ዘይኮነ ብባህሪኦም ኣዝዮም እዮም ዝመሳሰሉ። ሓደ ግዜ ኣብ ሓደ ባንኪ ዘሪፎም ተኣሲሮም ነይሮም። ግን ካብቲ ቤት ማእሰርቲ መፍትሒ ሴሮም ብምምላጦም ብምክትታል ፖሊስ ተታሒዞም ናብ ኣልካትራዝ ተላእኩ። እዞም 3 እሱራት ካብ ኣልካትራዝ ምስ ኣምለጡ ብዝተገበረ ምርመራ ሓደ ምስኦም ዝመደብ እሞ ዘይተዓወተ ራብዓይ ከም ዝነበሮም ተረጋገፀ። እዚ ሰብ ሒዞም ድማ ሓቂ እንተተዛሪብካ ፍርድኻ ክነቕልለልካ ኢና ስለተባሃለ ድማ እዩ ናይዚ ኩሉ ንሱ ዘይተዓወተሉ ስርሒት ምምላጥ ዘርዚሩ ዝነገሮም። እዚ ሰብ ሽሙ ኣለን ዌስት ይበሃል። ኣለን ክዛረብ ከሎ ኣብ ኣልካትራዝ ናይ እስራት ክፍሊ ዝኾነ ክፉት ቦታ ኣሎ እኳ እንተተባህለ ኣብታ ትሕቲ መሕፀቢ ኢድ ዘላ ናይ ንፋስ መእተዊት እያ። እዚ ኩሉ ስርሒት እምበኣር
ብዛባስ መእተዊ ተሓሲቡን ተፈጺሙን ናይ መጀመርያ ተግባር እምበኣር ላዕለዋይ ቀጽላ ናይ ትሬት ምንቃል ይኸውን። ካብ ሓሊፍካ ናብ ካልእ ክፍሊ ምእታው ኣብቲ ህንፃ ዘሎ ቱቦታት ተንጠልጢልካ ንላዕሊ ምውፃእ ብድሕሪኡ ብዘሎ ክፉት ቦታ ጌርካ ካብቲ ህንፃ ምምላጥ ይብል ኣለን ዌስት። ኮይኑ ግን እዛ ናይ ኣየር መእተዊ ክፍት ቦታ ንሰብ ክትሕልፍ ዘይትኽእል ፀባብ ቦታ እያ ዝነበረት። ሰብ ንክሓልፈላ ከዓ ነቲ ክፉት ቦታ ከስፍሕዎ ነበሮም። ግን ኣይኮነን መንደቕ ዘፍሕር መሳርሒ መስደድ ፅፍሪ ከማን ኣብ ክፍሎም ኣይነበሮምን። ዋላ ተረኸቡ ከዓ ድምፂ ክገብር ስለ ዝኾነ በቲ ካብ ሓለዎም ዘይዕርፍ ፖሊስ ክተሓዙ እዮም። እቲ ክፉት ንሓለዋ ክምችእ ተባሂሉ ዝተሰርሐ ማዕፆ እውን ካልእ ብድሆ እዩ። ኮይኑ ግን ነዚ ዝሓንፀፅዎ መደብ ከተግብሩ ስለ ዝነበሮም ነቲ መንደቕ መፍሓሪ ዝኸውን ካብቲ ቤት ማእሰርቲ ዘሎ ቤት መግቢ ማናኩ ብምስራቅ ነቲ መንደቕ ምፍሓር ጀመሩ። ቅድሚ እዚ ግን ነቲ ናይቲ መንደቕ ቀፀላ ዝመስል ብወረቐት ሰርሑ። ብተወሳኺ እቶም ናይ ሓለዋ ፖሊስ በብደቃይቕ ስለ ዝመላለሱ እቶም እስራት በብተራ ሓደ ክፍሕር ከሎ ሓደ ሓለዋ ብምውፃእ ፖሊስ ኣብ ዝመፀሉ ምልክት እንዳገበሩ ድሕሪ ኣዋርሕ ዝወሰደ ናይ ምፍሓር ስራሕ በቲ እሶም ዘዳለውዎ ዓቐን ተወድአ። ሕጂ ካብ ክፍሎም መውፅእ ቀዳዳት ፈጢሮም ኣለዉ። ብድሕሪ እዚ ግን ካብቲ ህንፃ ዝወፀሉ መገዲ ከጽንዑ ጀመሩ። ናይቲ ህንፃ መብራህቲ ዝጠፍኣሉ ሰዓታት ብምፍላጥ ከዓ በታ ዘፍሕዋ ቀዳድ ርእሶም ብምቕልቃል ከመይ ገይሮም ከም ዝወፁ ክሓስቡ ጀመሩ። በዚ ናይ ማይ ቱቦታት ተንጠልጢሎም ንላዕሊ ብምውፃእ ኣብኡ ብዘለ ሬት ተበሲዖም ክወፁ ከም ዝኽእሉ እውን ደምደሙ። ድሕሪ እዚ እውን ናይ ውቅያኖስ ሽግር ከም ዘሎ ዘከሩ። ነዚ መፍትሒ ዝኸውን ከዓ ካብቲ እስር ቤት እንዳሰርቁ ዘጠራቐምዎ 50 ዝኸውን ናይ ዝናብ ጃኬት ማለት ሬይንኮት ኣለዎም። ነዚ ጃኬታት እንዳቀዳድዱ ነንሕድሕዱ ብምልግጋብን ተነፊሑ መንሳፈፊ ክኸውን ከም ዝኽእል ገይሮም ሰርሕዎ። ካብቲ ኣብቲ እስር ቤት ዘሎ ወርክሾፕ ጣዋል ብምውፃእ ከዓ መጀለቢ ክኸውን ዝኽእል ነገር ኣዳለዉ። ድሕሪ እዚ እምበኣር እታ ዘምልጡላ መዓልቲ ክፅበዩ ጀመሩ። 11 ሰነ 1962 እታ መዓልቲ ኮነት። ኣቐዲሞም በብዝተለማመድዎ ኣገባብ በብሓደ ተመራሪሕ ብጥንቃቐን ብስሉጥን ንላዕሊ ወፁ። ኣብ ፖሎፎን ዘሎ ሬት ምስ በፅሑ ከዓ ሙሉእ እቲ ቀፅሪ ቤት ማእሰርቲ ብባውዛ ዝዘውር መብራህቲ ናብ ኩሉ ኣንፈት እንዳዘረ ዘብርሆ። ፖሊስ ይኹን እቲ ባውዛ ንከይረኽቦም ልዑል ጥንቃቐ ብምግባር ከዓ ብሓደ ፀግዒ ዝረኸብዋ ቱቦ ተንጠልጢሎም ንታሕቲ ወረዱ። ብድሕሪ እዚ እውን እቲ 6 ሜትር ዝቁመቱ ሬተ ብዙሕ ከይበድሆም ሓኺሮም ወረድዎ። ብድሕሪኡ ኣፃድፍ ሓሊፎም ከዓ ኣብ ገመገም ውቅያኖስ ከም ዝበፅሑ ኣሰራታ ቦታ ገደፉ። ኣባላት ፖሊስ እዚ ቤት ማእሰርቲ እሱራት ከም ዝሃደሙ ዝፈለጠሉ እምበኣር ንፅባሒቱ ንጉሆዩ። ሰለስቲኦም እሱራት ኣብ ሰዓቶም ኣይተስኡን፣ ተፀዊዖም እውን ኣይሰምዑን። ሓደ ሓላዊ ከዓ እቲ ናይ ሞሪስ ርእሲ እዩ ዝበሎ። በቲ ሒዝዎ ዝነበረ ዱላ ትንክፍ መሰበሎ ዝተፈጥረ ነገር ምናልባት እውን እቲ ፖሊስ ቅድሚ ሕጂ ከምኡ ሰንቢዱ ኣይፈልጥን ይኸውን። ተዝረኣዮ ከኣምን ኣይከኣለን። ናይ ሞሪስ ዝበሎ ርእሲ ኣንከራሪ ናብ መሬት ወደቀ። ፖሊስ ብስምባደ ናይቲ እስር ቤት ናይ ሓደጋ ደወል ብምጥዋቅ ባዕሉን ብፊስካን ኣውያትን ረበሾ። ኣሜሪካ ሙሉእ ተሓመሰት። ሬድዮ፣ ቴሌቭዥን፣ ጋዜጠኛታትን ብሓደ ድምፂ ኣልካትራዝ ተደፍረ በሉ። ደሴት ኣልካትራዝ ሙሉእ ብኣጋርን ኣየርን ባሕርን እኳ እንተተፈተሸ ዝኾነ ነዞም 3 ሰባት ርአዮም ዝብል ፍጡር ግን ኣይተረኸበን። በዚ ሰዓት 3 እሱራት ካብ ኣልካትራዝ ብምህዳም እምበኣር ብኸመይ ከም ዝሃደሞ ሓደ ዝፈልጥ ኣይነበረን። ኮይኑ ግን ነዚ ኩሉ ምስጢር መህደሚኦም ዘውፅአ ካብ ኣብ ውሽጢ እቲ ቤት ማእሰርቲ ዝነበረ ኣለን ዌስት እዩ። ሰለስቲኦም ሰምለጡ። ክፍሉ ናይ ነፍሲ ወከፍ እሱር ተፈተሸ። ነቶም ናይ ሓለዋ ፖሊስ ንምድንጋር ተባሂሉ ዝተዳለወ ካብ ናይ ሳምናን ኮልጌትን ዝተኣኻኸበ ቅርፂ ከምኡውን ካብ ጨጉሪ ናይ ኩሉ እሱር ዝኣኻኸቡ ኣጥቢቖም ኣብ ዓራቶም ብኮበርታ ሸፊኖም ገዲፎሞ ዝኸዱ ናይ ሰብ ዝመስል ቅርፂ ርእሲ ብተመሳሰለ ኣገባብ እምበኣር ኣብ ናይ ዌስት ክፍሊ ተረኽበ። በዚ ጠንቂ ከዓ ተታሒዙ ምስ ተመርመረ ካብ መጀመርያ ክሳዕ መወዳእታ ዝነበረ ታሪክ ዝተናዘዘ ድሕሪ ምውፅኦምን ክገብሮ ዝሓስቡ ውጥን ከም ዝነበረ ወሲኹ ተዛሪቡ እዩ። ኣብታ ናይ ቀረባ ርሕቀት ትርከብ ከተማ ማሪን ክኸዱን ካብኡ መኪና ሰሪቖም ናብ ዝጥዕሞም ዓዲ ክሰግሩን ከም ዝመደቡ ተዛረበ። ነዚ ዘራውኩዱ እምበኣር ኣብታ ከተማ ብተመሳሳሊ ዕለት ሓንቲ ቼቭሮሌት ዝዓይነታ መኪና ከም ተሰርቀትን 3 ሰባትን ብናህሪ መሪሖማ ክኸዱ ከም ዝተረኣዩን ፖሊስ ከተማ ይፅብፅቡ። FBI ግን
ነዚ ኩሉ ኣይተቐበሎን። 17 ዓመት ድሕሪ ምፍታሹ ከዓ ኣብቲ ውቅያኖስ ሰጢሞም እዮም ክብል ደምዲምዎ። ኮይኑ ግን እዞም 3 ሰባት ካብ ኣሜሪካ ወፃኢ ኣብ ካልእ ዓዲ ብሰላም ከም ዝነብሩ ዝነበሩ ብዙሕ ምንጭታት ተረኺቡ እዩ። ነዚ ኩሉ ግን FBI ኣይተቐበሎን። ንሎሚ ዝበልኳ መደብ እዚኣ ትመስል ነይራ። ኣብ ቀጻሊ ክሳብ ንራኸብ ሰሰናዩ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ይቕኒየለይ።